ሰላም ክቡራት ተዓዘብቲ ናይዛ ቻነል ንሎሚ ከዓ ብብሉፅነቶም ዓለም ካብ ዝረኣየቶም ዘደንቑ ተፃወትቲ ኣብ ናይ ፍፃመ ፀወታታት ብዙሕ ስዕረታት ዘመዝገቡ ከም ስዑራት ኣብ ኩዕሶ እግሪ ዝውሰዱ ጋዜጣ ማርካ ዘውፃቶም 6 ተፃወትቲ ሓደ ብሓደ ናብኦም ከብሎም እየ ምክትታልኩም ኣይፈለየና። ቁፅሪ 1 ብሉፅ ተፃዋታይ ዘይተረቕሐ ኣብ ፍፃመ ብዘጋጠሞ ስዕረታት ከም ውድቕ ንነብሱ ዝሓስባ ፓብሎ ሴዛር ማልዲኒ 26 ሰነ 1968 ተወሊዱ። ኢጣልያዊ ፕሮፌሽናል ተፃዋታይ ኩዕሶ እግሪ ነበር ኮይኑ ብቐንዱ ከም ፀጋማይ ተኸላኻላይን ማእኸላይ ተኸላኻላይን ኮይኑ ንኤስ ሚላን ሃገሬት ጋንታ ኢጣልያን ዝፃወት ዝነበረ እዩ። ንሱ ብሰፊሑ ከም ሓደ ካብቶም ዝዓበዩ ተኸላኸልቲ ኩሉ ግዜ ይግለጽ። ከም ሓለቓ ጋንታ ሚላንን ኢጣልያን ንነዊሕ ዓመታት ኢል ካፒታኖ ዝብል ሳጓ ተዋሂብዎ። ማልዲኒ ኣብ ሰሪኣ ዝበዝሐ ፀወታታት ብምክያድ ክብረ ወሰን ዝሓዘ ኮይኑ 647 ፀወታታት ብምምዝጋብ ክሳብ 2020 ብቡፎን ዝምንጠል ምስ ባኮ ጆንቶ ድማ ዝበዝሐ ናይ ፍፃመ ፀወታታት ቻምፒዮንስ ሊግ ኤውሮጳ 8 ግዜ ናይ ሓባር ክብረ ወሰን ሒዙ ይርከብ። ኣብዚ ቀረባ እዋን ድማ ቴክኒካዊ ዳይሬክተር ሚላን ኮይኑ ዘገልግል ዘሎ ኮይኑ ከምኡውን ወናኒ ክለብ ዩኤስኤል ቻምፒዮን ሚያሚ ኤኤፍሲ እዩ። ማልዲኒ ንኩለን 25 ዓመታት ናይ ፀወታ ሂወቱ ኣብ ሰሪኣ ምስ ኤስ ሚላን ኣሕሊፍዎን። ቅድማ ኣብ 2009 ኣብ መበል 41 ዓመት ዕድመ ጡረታ ምውፅኡ ምስ ሚላን 26 ዋንጫታት ተዓዊቱ። ቻምፒዮንስ ሊግ ኤውሮጳ 5 ግዜ 7 ዋንጫ ሰሪኣ 1 ኮፓ ኢጣልያ 5 ዋንጫ ሱፐር ኮፓ ኢጣልያ 5 ሱፐር ካፕ ኤውሮጳ 2 ዋንጫ ኢንተርኮንቲነንታል ከምኡውን 1 ዋንጫ ዓለም ክለባት ፊፋ። ማልዲኒ ኣብ መበል 39 ዓመቱ ኣብ ሽልማት ኩዕሶ እግሪ ክለባት ዩኤፋ ዋንጫ ብሉፅ ተኸላኻላይ ከምኡውን ኣብ 2004 ሽልማት ብሉፅ ተኸላኻላይ ሰሪኣ ተዓዊቱ። ድሕሪ ዓመተ ስፖርት 2008-2009 ጡረትኡ ምስ ወፅእ ሚላን ንቁፅሪ 3 ማልኡ ጡረታ ኣውፅያታ። ማልዲኒ ኣብ 1988 ንፈለማ ግዚኡ ምስ ኢጣልያ ዝተፃወተ ኮይኑ ን14 ዓመታት ድሕሪ ምፅዋቱ ኣብ 2007 ሹቶታትን 126 ፀወታታትን ብምዝጋብ ካብ ሃገራዊት ጋንታ ተፋንዩ። ኣብቲ እዋን ክብረ ወሰን ፀወታታት እዩ ነይሩ። ካብ ሽዑ ጀሚሩ ብፋቢዮ ካናቫሮን ቡፎንን ተበሊፁ። ማልዲኒ ን8 ዓመታት ሓለቓ ጋንታ ኢጣልያ ኮይኑ ብምፅዋት ክብረ ወሰን ሒዙ ክሳብ ዳግማይ ብካናቫሮን ቡፎንን ዝስበር። ማልዲኒ ምስ ኢጣልያ ኣብ 4 ዋንጫ ዓለምን 3 ቻምፒዮን ኤውሮጳን ተሳቲፉ። ዋላ እኳ ምስ ኢጣልያ ኣብ ዝተኻየደ ውድድር እንተዘይተዓወተ ኣብ ዋንጫ ዓለም 1994 ዩሮ 2000 ፍፃመ ከምኡውን ኣብ ፍርቂ ፍፃመ ዋንጫ ዓለም 1990 ዩሮ 1988 በፂሑ። ነፍሲ ወከፍ እዘን ዓመተ ውድድር ካብ ዝበለፁ ተፃወቲ ብምዃን ተረቂሑ ንዩሮ 1996 ሓዊሱ። ማልዲኒ ኣብ 1995 ንብሉፅ ተፃዋታይ ዓለም ፊፋ ድሕሪ ጆርጅ ዊያ ካልኣይ ደረጃ ሒዙ። ብተወሳኺ ኣብ 1994 2003 ኣብ ሽልማት ባሎን ዲኦር ሳልሳይ ደረጃ ሒዙ። ኣብ 2002 ኣብ ሕልሚ ጋንታ ዋንጫ ዓለም ፊፋ ተኸላኻላይ ኮይኑ ተመሪፁ። ኣብ 2004 ድማ ፔለ ኣብ ዝርዝር ዓበይቲ ብሂወት ዘለዉ ተፃወትቲ ዓለም ፊፋ ኣብ ዝርዝር 100 ሰሪዕዎ። ኣብ መፅሄት ኩዕሶ እግሪ ዓለም ኣብ ዝርዝር 100 ዓበይቲ ተፃወትቲ መበል 20 ክፍለ ዘመን መበል 21 ደረጃ ተሰሪዑ። ብተወሳኺ ኣብ 2020 ንሕልሚ ጋንታ ባሎን ዲኦር ተመሪፁ። ማልዲኒ ኣብ ውድድራት ክለባት ዩኤፋ ዝበዝሐ ፀወታታት ብምክያድ ክብረ ወሰን ሒዙ ነይሩ 174 ፀወታታት ብምክያድ ክሳብ ኣብ 2007 ብኢካር ካስያ ዝስገር። ኣብ ኩሉ ውድድራት 902 ፀወታታት ብምክያድ ንሚላን ክብረ ወሰን ዝሓዘ ኮይኑ ኣብ ሞይኡ ልዕሊ 1000 ፀወታታት ካብ ዘካየዱ ውሕዳት ተፃወትቲ ሓደ እዩ። ኣብ ታሕሳስ 2012 ኣብ ኣዳራሽ ስምያት ኩዕሶ እግሪ ኢጣልያ ተሰሪዑ። እዚ ኩሉ ዓወታት ተጋናፂፉ ማልዲኒ ግን ሕጉስ ኣይኮነን። ንዋንጫታቱ ካብ ዝንላዕሊ ክገብረሉ ዝኽእል ዝነበረ ናይ ፍፃመ ፀወታታት ስለዘይተዓወተሎም ማልዲኒ ንመይኡ ብካልእ መንገዲ እዩ ዝሪኦ። ማልዲኒ ምስ ክርስቲያን ቢየሪ ኣብ ዝገበሮ ናይ ኢንስታግራም ላይቭ ቻት ኣብ ታሪኸይ እቲ ዝዓበየ ተሳዒረ እየ ክብል ንዓለም ዘደንፅቕ ቃል ሂቡ። ብዙሕ ዓወታት ተዓዊተ እየ ግን ካብ ብዙሕ ዓወታት ከዓ ከሲረ እየ ብምባል ኣብ ኩዕሶ እግሪ ነብሱ ከም ውድቕ እዩ ዝወስዳ። ማልዲኒ ዝኸሰሮም ናይ ፍፃመ ፀወታታት 3 ፍፃመ ቻምፒዮንስ ሊግ፣ ሱፐር ካፕ ኤውሮጳ፣ ፍፃመ ዋንጫ ዓለም፣ ፍፃመ ቻምፒዮን ኤውሮጳ፣ ፍርቂ ፍፃመ ዋንጫ ዓለምን ብምኽሳሩ ንነብሱ ከም ውድቕ እዩ ዝሪኣ። ቁፅሪ 2 ብሉፅ ተኸላኻላይን ዲፌንሲቭ ሚድፊልደርን ጃቪየር አልሃንድሮ ማሽራኖ 8 ሰነ 1984 ተወሊዱ። ኣርጀንቲናዊ ፕሮፌሽናል ኣሰልጣኒ ኩዕሶ እግርን ተፃዋታይ ነበር እዩ። ከም ተፃዋታይ ከም ማእኸላይ ተኸላኻላይ ወይ እንዳተኸላኸለ ዘከፋፍል ኮይኑ ተፃዊቱ። ብፍላይ ድማ ኣብ ሊቨርፑል፣ ባርሰሎናን ሃገራዊት ጋንታ ኣርጀንቲናን ሓደ ካብቶም ብሉፃት ተኸላኸልትን ኣከፋፈልትን ወለዶ ተባሂሉ ይግለጽ። ማስኪራኖ ኣብ ሪቨር ፕሌት እዩ ፀወቱ ጀሚሩ። ኣብኡ ድማ ኣብ 2003-2004 ናይ መጀመርያ ናይ ላዕለዎት ክብሪ ኣርጀንቲና ፕሪሜራ ዲቪዥን ረኺቡ። ኣብ 2005 ናብ ብራዚላዊት ክለብ ኮሪንቲያንስ ብምስጋር ኣብ ቀዳማይ ዓመቱ ምስ ብራዚላዊት ክለብ ሰሪአ ኤ ተዓዊቱ። ብድሕሪኡ ማስኪራኖ ናብ ኤውሮጳ ብምስጋር ናብ ፕሪምየር ሊግ ክለብ ዌስት ሃም ዩናይትድ ፈሪሙ። ኣብታ ክለብ ዝነበረ ሓፂር ግዜ ግን ምስ ግሎባል ሶከር ኤጀንሲስ ብዝተገብረ ዘይተለምደ ውዕላት ተባላሽዩ። ኣብ መጀመርታ 2007 ብልቓሕ ናብ ሊቨርፑል ተፀንቢሩ። ናብ ፍፃመ ቻምፒዮን ሊግ ኤውሮጳ በፂሑ
ቅድሚ ምስታ ክለብ ብ18.7 ሚልዮን ፓውንድ ምፍራሙ ማስኪራኖ ን3 ዓመታት ምስ ሊቨርፑል ድሕሪ ምጽዋቱ ኣብ 2010 ናብ ባርሰሎና ተጸንቢሩ ኣብኡ ድማ ካብ ምክልኻል ኣከፋፈልን ናብ ሙሉእ ማእከላይ ተኸላኻላይ ተቐይሩ ምስ ባርሰሎና 5 ሻምፒዮን ላሊጋ 2 ዋንጫ ቻምፒየንስ ሊግ 2 ዋንጫ ዓለም ክለባት ፊፋን ካልእ ክብርታትን ተዓዊቱ ማስኪራኖ ንሃገራዊት ጋንታ ኣርጀንቲና 147 ፀወታታት ዘካየደ ኮይኑ ኣብ ታሪክ እታ ሃገር ድሕሪ ሊዮነል ሜሲ ካልኣይ ዝበዝሐ ፀወታታት ዘካየደ ተፃዋታይ እዩ ካብ ናይ መጀመርያ ፀወቱ ኣብ 2003 ክሳብ ኣብ 2008 ጥሮታ ዝወፅእ ኣብ 5 ውድድራት ኮፓ ኣሜሪካ ንሃገሩ ወኪሉ ኣብ 2004 2007 2015ን 16ን ካልኣይ ደረጃ ሒዙ ኣብ 4 ዋንጫ ዓለም ድማ ናብ ፍጻመ 2014 በፂሑ ኣብ ሓጋይ ኦሎምፒክ 2 ግዜ ወርቂ ማዳልያ ብምዕታር ኣብ 2004 2008 ድሕሪ ሃንጋራዊ ተኸላኻላይ ዶስኮ ኖቫክ ኣብ 1968 ነዚ ድርብ ቅያስ ዝተዓወተ ናይ መጀመርያ ወዲ ተባዕታይ ተጻዋታይ ኩዕሶ እግሪ ኮይኑ ኣብ መንጎ 2008 2011 ማሽራኖ ሓለቓ ጋንታ ኣርጀንቲና ኮይኑ ኣገልጊሉ እዚ ኣርጀንቲናዊ ልዕሊ 20 ዋንጫታት ዝዓተረ ኮይኑ 6 ዋንጫታት ሊግ ኣብ መንጎ ኮሪንቲያኖስ ሪቨር ፕሌትን ባርሰሎናን ከምኡውን 2 ቻምፒየንስ ሊግ 2 ወርቂ መዳልያታት ኦሎምፒክ ብምዕዋት ብሉጽነቱ ኣመስኪሩ እዩ ግን ካብቶም ኣብ ፋይናል ፀወታታት ብብዝሒ ዝተሳዕሩ ዝበለፀ ተኸላኻላይ ብምዃኑ እውን ክዝከር እዩ ማስኪራኖ ምስ ጎንዛሌዝ ሂጉዌን ሰርጂ ኣጌሮ ኣንክል ዲማርያን ሊዮነል ሜሲን ኮይኑ ንሃገሩ ኣብ ዝፃወተሉ ዝነበረ እዋን ናይ ተስፋ ምቑራፅ ወለዶ ኣርጀንቲና ተባሂሎም ካብ ዝውቀሱ ሓደ እዩ ኣብ ሂወቱ 11 ናይ መወዳእታ ፀወታታት ተሳዒሩ ካብ ሜሲ ብሓደ ይልዕል ኣብ ዋንጫ ዓለም 2014 ኣብ 2004 2007 2015 16 4 ናይ መወዳእታ ፀወታታት ኮፓ ኣሜሪካ ሓዊሱ ኣብ ብዙሕ ናይ ፍጻመ ፀወታታት ብምስዓሩ ከም ፍሹል ገይሩ ነብሱ ይወስዳ ቁፅሪ 3 ካብ ኣብ ዓለምና ዘለዉ ብሉጻት ናይ ጸጋም ተኸላኸልቲ ኣብ ትሕቲ ዝበለጸ ኣሰልጣኒ ዓለምና ሰር ኣሌክስ ፈርጉሰን ሰልጠነ ብወናጩ ዝጸቕበበን ፓትሪስ ላቴር ኤብራ 15 ግንቦት 1981 ተወሊዱ ፈረንሳዊ ፕሮፌሽናል ተጻዋታይ ኩዕሶ እግሪ ነበር እዩ መጀመርታ ኣጥቃዒ ኮይኑ ብቐንዱ ከም ጸጋማይ ተኸላኻላይ ኮይኑ ይጻወት ነይሩ ኤብራ ሓለቓ ጋንታ ማንቸስተር ዩናይትድን ሃገራዊት ጋንታ ፈረንሳን ኮይኑ ኣገልጊሉ ኣብ 3 ኣጋጣሚታት ኣብ ብሉጽ ጋንታ PFL ከምኡውን ኣብ ፊፍፕሮ ወርልድ ኤክስኤን ብሉጽ ጋንታ ዩኤፋን ተሸሊሙ ነዊሕ እዋን ኣሰልጣኒ ዝነበረ ኣሌክስ ፈርጉሰን ንኤብራ ብመሪሕነቱ ንኢዱ ሓደ ካብቶም ዝበለፁ ጸጋም ተኸላኸልቲ ኤውሮጳ ምዃኑ ድማ ገሊፅዎ ወዲ ዲፕሎማት ዝኾነ ኤብራ ኣብ ሴኔጋል ተወሊዱ ወዲ 1 ዓመት ኩሎ ናብ ኤውሮጳ ዝኣተወ እዩ ኤብራ ንሞይኡ ምስ ኢጣልያዊት ክለብ ማርሴይ ጀሚሩ ኣብ ዝቐጸለ ዓመተ ስፖርት ናብ ሞንዛ ተጸንቢሩ ድሕሪ 1 ዓመት ግን ናብ ፈረንሳ ተመሊሱ ምስ ኒስ ተጻዊቱ ናብ ሙሉእ ተኸላኻላይ ተቐይሩ ኣብ 2002 ናብ ሞናኮ ተጸንቢሩ ኣካል ናይቲ ኣብ 2004 ናብ ፍጻመ ቻምፒየንስ ሊግ ኤውሮጳ ዝበፅሐት ጋንታ ኮይኑ ኤብራ ምስ ሞናኮ ዘመዝገበ ብቕዓት ኣብ ጥሪ 2006 ናብ እንግሊዛዊት ክለብ ማንቸስተር ዩናይትድ ብምስጋር ኣብ ዝለዓለ ጡር ዝበፂሑ ኣብኡ ን8 ዓመታት ድሕሪ ምጽንሑ 5 ዋንጫታት ፕሪምየር ሊግን ቻምፒየን ሊግን ሓዊሱ 14 ዋንጫታት ኣመዝጊቡ ኣብ 2004 ናብ ኢጣልያዊት ክለብ ጁቬንቱስ ተጸንቢሩ 2 ዋንጫ ሰሪያ ብምዕታር ኣብ ካልእ ፍጻመ ቻምፒየን ሊግ ተጻዊቱ ኤብራ ኣብ ወርሒ ጥሪ 2017 ናብ ማርሴይ ገዓዘ እንተኾነ ግን ቅድሚ ፀወታ ዩሮፕያን ሊግ ንሓደ ደጋፊ ብምርጋፁ ን7 ዋርሕ ካብ ውድድር ዩኤፋ ድሕሪ ምእጋዱ ኣብ ሕዳር 2017 ናብ ፀወታ ተመሊሱ ድሕሪ ናይ ሓፂር ግዜ ውዕል ምስ ዌስትሃም ዩናይትድ ኣብ ለካቲት 2018 ተጸንቢሩ ኤብራ ኣብ ሓምለ 2019 ካብ ፕሮፌሽናል ኩዕሶ እግሪ ጥሮታ ወፂኡ ድሕሪ ድማ ናይ ፕሮፌሽናል ኣሰልጣኒ ትምህርቲ ወዲኡ ናብ ናይ ቀደም ክለቡ ማንቸስተር ዩናይትድ ተመሊሱ ኣብ ናይ ኣካዳሚ እታ ክለብ ኣሰልጣኒ ኮይኑ ሰሪሑ ኤብራ ኣብ 5 ዓበይቲ ሃገራዊ ውድድራት ንፈረንሳ ተሳቲፉ ቻምፒዮን ኤውሮጳ 2008 2012 2016 ከምኡውን ኣብ ክልቲኡ ሕታማት ዋንጫ ዓለም 2010ን 2014 ተሳቲፉ ቅድሚ ዋንጫ ዓለም 2010 ኤብራ ብኣሰልጣኒ ሬይሞንድ ዶመነክ ሓለቓ ሃገራዊት ጋንታ ኮይኑ ተሸይሙ ኣብቲ ውድድር ፈረንሳ ኣብ ቀዳማይ ዙርያ ድሕሪ ምግላፋ ተጻወትቲ ኣድማ ክገብሩ ዝረኣየ ድኹም ወፍሪ እኳ እንተነበረ ኣብ 2 ናይ ምድብ ፀወታታት ተሳቲፉ እዚ ፍጻሜ ኤብራ ብተራ ሓለቓ ጋንታ ን5 ፀወታታት ካብ ስራሕ ሃገራዊት ጋንታ ክእገድ ገይርዎ ናብታ ጋንታ ተመሊሱ ፈረንሳ ናብ ርብዕ ፍጻመ ኣብ ዝበፅሓትሉ እዋን ኣብ ብራዚል ኣብ ትሕቲ ዲዲር ደሻም ጽቡቕ ናይ ፀወታ ግዜ ዋንጫ ዓለም 2014 ኣስተማቒሩ ኣብ ዝኾነ ቦታ ዋንጫታት ክዕወት ዝኸኣለ ዝበዝሐ ናይ ፀወታ ህይወቱ ምስ ማንቸስተር ዩናይትድ ብብሉጽ ብቓል ዝተፃወተ ኣብ ህይወቱ ብድምር 21 ዋንጫታት ክዕወት ዝኸኣለ ፓትሪስ ኤብራ ክዝክሮም ዘይደሊ ተዘክሮታት ኣብ ኩዕሶ እግሪ ከም ውድቀት ዘቑፅርዎ 4 ፋይናል ቻምፒየንስ ሊግ ፀወታታት ብዝተሳዕሮ በቲ ካልእ ገጽ ካብ ተዘከርቲ ተጻወቲ ይገብሮ ኤብራ ኣብ 4 ፀወታታት ካብ ዝኾነ ተጻዋታይ ንላዕሊ ኣብ ፍጻመ ቻምፒየን ሊግ ዝተሳዕረ ዓለምና ካብ ዝረኣየቶም ብሉጽ ናይ ጸጋም ተኸላኻላይ እዩ ንመጀመርታ ግዜ ምስ ሞናኮ ኣንጻር ጆዜ መሪኖ ዝመርሓ ፖርቶ ኣብ ፍጻመ ቻምፒየን ሊግ ተሳዒሩ ድሕሪ እተን ካልኦት 3 ኣንጻር ባርሰሎና ኣብ ፍጻመ ቻምፒየን ሊግ ዝደነነሉ ፀወታ እዩ ክልተ ምስ ማንቸስተር ዩናይትድ እንዳተጻወተ ኣብ ዓመተ ስፖርት 2009 ከምኡውን 2011
ሓንቲ ድማ ምስ ጁቬንቱስ እንዳተፃወተ ኣብ ዓመተ ስፖርት 2015 ብተወሳኺ ኣብ 2016 ምስ ሃገራዊት ጋንታ ፈረንሳ ኮይኑ ኣንጻር ሃገራዊት ጋንታ ፖርቱጋል ኣብ ዝተኻየደ ናይ ፍጻመ ቻምፒዮንስ ኤውሮጳ ተሳዒሩ ከም ውዱቕ ተፃዋታይ ገይሩ ነፍሱ ይዛረበላ እዩ። ብፍላይ ኣብቲ ዝዓበየ ናይ ኤውሮጳ ፀወታታት ቻምፒዮን ሊግ ቁፅሪ 4 ወሓለ ማእኸል ሜዳ ጀርመናዊ ማይክል ባላክ 26 መስከረም 1976 ተወሊዱ ጀርመናዊ ፕሮፌሽናል ተፃዋታይ ኩዕሶ እግሪ ነበር እዩ። ብፔላ ሓደ ካብቶም 100 ዝዓበዩ ህያውያን ተፃወቲ ፊፋ ኮይኑ ተመሪፁ። ኣብ 2002 ድማ ብሉፅ ኣከፋፋሊ ክለብ ዩኤፋ ኮይኑ ተመሪፁ። 3 ግዜ ብሉፅ ተፃዋታይ ኩዕሶ እግሪ ጀርመን ኮይኑ ኣብ 2002 2003 ከምኡውን 2005 ባላክ ብዘለዎ ናይ ምርኣይ ክእለቱ ቀረብ ንሸቶ ብውሕሉል መንገዲ ሸቶ ብምዝጋብ ኣካላዊ ሓይልን ኣዛዚ ህላውን ኣብ ማእኸል ሜዳ ፍሉይ ተፃዋታይ ይገብሮ። ባላክ ኣብ 1983 ኣብ ፍሪትዝ ሄከርት ከም መንእሰይ ኮይኑ ሞይኡ ጀሚሩ ድሕሪ ናብ ክፍሊ መንእሰያት ክለብ ኩዕሶ እግሪ ኤኤፍሲ ካርል ማርክስታድ ተፀንቢሩ። ባላክ ንፈለማ ግዜ ምስ ጀርመን ትሕቲ 21 ዓመት ብ26 መጋቢት 1996 ተሳቲፉ። ኣብ ዝቐፀለ ዓመተ ስፖርት ኣብ ሪጅናል ሊጋ ብዘርኣየ ብቕዓት ናብ ካይዘርስላውተር ኣብ 1997 ተፀንቢሩ። ኣብ ቡንደስሊጋ ኣብታ ክለብ ናይ መጀመርያ ዓመቱ ኣብ ዓመተ ስፖርት 1998 99 ስሩዕ ናይ ቀዳመይቲ ጋንታ ተፃዋታይ ኮይኑ ንፈለማ እዋን ንጀርመን ድማ ኣብ ናይ ላዕለዋይ ደረጃ ሃገራዊት ጋንታ ተፃዊቱ። ኣብ 1999 ብ4.1 ሚልዮን ዩሮ ናብ ባየር ሌቨርኩሰን ተሰጋጊሩ። ኣብ 2001-2002 ዓመተ ስፖርት ብርክት ዝበሉ ዋንጫታት ካብ ኢዱ ኣምሊጦሞ ካልኣይ ደረጃ ዝሓዘ መዳልያታት ክዕወት ከሎ ባየር ሌቨርኩሰን ኣብ ቡንደስሊጋ ካልኣይ ደረጃ ሒዛ ዲኤፍቢ ፖካል ኣብ ፍጻመ ተሳዒራ ከምኡውን ቻምፒዮን ሊግ ኤውሮጳ ኣብ ፍጻመ ካልኣይ ደረጃ ሒዛ። ጀርመን ድማ ብብራዚል ኣብ ፍጻመ ዋንጫ ዓለም 2002 ኣብ ዝተሳዕረተሉ ብሩር መዳልያ ተሸሊሙ። ብ12.9 ሚልዮን ዩሮ ናብ ባየር ሙኒክ ብምግዓዙ ተወሳኺ ክብሪ ኣፅሒፉ። እታ ጋንታ ኣብ 2003 2005 ከምኡውን 2006 ድርብ ዋንጫታት ቡንደስሊጋን ዲኤፍቢ ፖካልን ተዓዊታ። ባላክ ካብ ማእከል ሜዳ ወፊሩ ስሩዕ ምዝጋብ ሸቶ ብምዃን እውን ዝተፈለየ ይገብሮ። ኣብ መንጎ 2002 2006 ንባየርን 58 ሸቶታት ኣመዝጊቡ። ኣብ መፋርቅ 2006 ናብ ፕሪምየር ሊግ ክለብ ቸልሲ ዝተፀንበረ ኮይኑ ኣብታ ክለብ ኣብ ዝነበሮ ናይ መጀመርያ ዓመተ ውድድር ዋንጫ ፕሪምየር ሊግ እንግሊዝ ተዓዊቱ። መስፈርቲ ኣብ መብዛሕትኡ ክፋል 2007 ካብ ፀወታ ወፃኢ ኮይኑ እኳ እንተነበረ ኣብ ዝቐፀለ ዓመተ ስፖርት ግን ተመሊሱ ቸልሲ ንፈለማ እዋን ናብ ፍጻመ ቻምፒዮን ሊግ ክትበፅሕ ጊዝዋ። ብተወሳኺ ኣብ 2009 ዳግማይ ዋንጫ ኤፍኤ ካፕ ተዓዊቱ። ባላክ ኣብ 2004 2008 ዓመተ ምህረት ኣብ ዋንጫ ኤውሮጳ ተሳቲፉ። ኣብ 2002-2006 ድማ ኣብ ዋንጫ ዓለም ተፃዊቱ። ጀርገን ክሊንስማን ኣብ 2004 ሓለቓ ሃገራዊት ጋንታ ኮይኑ ሸይምዎ። ናይ መወዳእታን ፍርቂ ፍጻመ ንሃገሩ ናብ ፍጻመ ዋንጫ ዓለም 2002 ንምሕጋዝ ንጋንትኡ ድማ ናብ ፍርቂ ፍጻመ ዋንጫ ዓለም 2006 ፍጻመ ዩሮ 2008 መሪሑ። ኣብ ታሪክ ሃገራዊት ጋንታ ጀርመን ካብቶም ብሉፃት ኣመዝገብቲ ሸቶታት ሓደ እዩ። 13 ዋንጫታት ኣብ ከውሒ ዘእተወ ባላክ ካብቶም ኣብ ፍጻመ ፀወታታት ብብዝሒ ስዕረታት ኣብ ቅድሚ ዝስርዑ ብሉፃት ተፃወቲ ሓደ እዩ። እዚ ጀርመናዊ ኣመዛዘሚ ፀወታ ናይ ምውዳቕ ዝምባለ ዘለዎ ተባሂሉ ይፍለጥ። እዚ ድማ ኣብ 2002 ኩሉ ምስኣነ ዝምባልኡ ርጉፅ ኮይኑ ባየር ሌቨርኩሰን ዋንጫ ቡንደስሊጋ ብመወዳእታ መዓልቲ ኣብ ሕቑፋ ክተእትዋ ኩሉ ኣፍቃሪ ኩዕሶ እግሪ ተሃንጡ ይፅበዩ ኣብ ዝነበረሉ ግዜ ኣብ መወዳእታ መዓልቲ ብምስዓራ ዋንጫ ይሕሊፋ ሂባታ። ኣብ ፍጻመ ዲኤፍቢ ፖካል ኣንጻር ሻልከ ተሳዒራ። ኣብ ፍጻመ ቻምፒዮን ሊግ ኣንጻር ሪያል ማድሪድ እውን ተሳዒራ። ኣብ ፍጻመ ዋንጫ ዓለም ድማ ኣንጻር ብራዚል ወዲቑ። ባላክ ኣብ 2008 ካልእ ጸላም ዓመት እውን ኣሕሊፉ። ቻምፒዮን ኤውሮጳ ብስጳኛ፣ ቻምፒዮንስ ሊግ ድማ ቸልሲ ኣንጻር ማንቸስተር ዩናይትድ ተሳዒሩ። ምስ ካይዘርስላውተር፣ ሌቨርኩሰን፣ ባየር ሙኒክ፣ ቸልሲን ኣብ ዝገበሮ ውቁብ ናይ ፀወታ ህይወቱ ብድምር 6 ናይ መወዳእታ ፀወታታት ተሳዒሩ። ቁፅሪ 5 ብናይ ምትላል ክእለቱ ንዓለም ዘዛረበ ኣየረን ሮበን 23 ጥሪ 1984 ተወሊዱ። ሆላንዳዊ ፕሮፌሽናል ተፃዋታይ ኩዕሶ እግሪ ነበር ኮይኑ ከም ክንፊ ኣጥቃዒ ዝፃወት ዝነበረ እዩ። ሮበን ብክእለት ድሪብሊንግ፣ ፍጥነት፣ ምቁፅፃር ኩዕሶ ካብ ነዊሕ ርሕቀትን ምጥቃዕን ይፍለጥ ነይሩ። ሓደ ካብቶም ዝበለፁ ተፃወቲ ወለዶ ተባሂሉ ይግለጽ። ሮበን ንመጀመርያ ግዜ ምስ ግሮኒንገን እዩ ከም ተፃዋታይ ፍሉጥ ኮይኑ ኣብ 2000-2001 ዓመተ ስፖርት ኣብ ኤሬዲቪሲ ብሉፅ ተፃዋታይ ኮይኑ ድሕሪ 2 ዓመት ናብ ፒኤስቪ ፈሪሙ ኣብኡ ድማ ብሉፅ መንእሰይ ተፃዋታይ ሆላንድ ኮይኑ ዋንጫ ኤሬዲቪሲ ተዓዊቱ። ኣብ ዝቐፀለ ዓመተ ስፖርት ምፍራም ሮበን ብዓበይቲ ክለባት ኤውሮጳ ተዋሒሱ። ድሕሪ ነዊሕ ድርድር ኣብ 2004 ናብ ቸልሲ ተፀንቢሩ። ሮበን ንፈለማ ግዜ ኣብ ቸልሲ ብመስበርቲ ተደናግዩ እኳ እንተነበረ ናብ ብቕዓት ምስ ተመልሰ ግን ቸልሲ 2 ተኸታተልቲ ዋንጫታት ፕሪምየር ሊግ ናብ ዓዳ ከተመፅእ ሓጊዝዋ። ከምኡውን ኣብ ሕዳር 2004 ብሉፅ ተፃዋታይ ፕሪምየር ሊግ ናይቲ ወርሒ ብምዃን ተሸሊሙ። ድሕሪ 30 ዓመተ ስፖርት ኣብ ዓዲ እንግሊዝ ብመስበርቲ ዝተጣላቀየ ሮበን ናብ ሪያል ማድሪድ ብ35 ሚልዮን ዩሮ ዝውውር ፈሪሙ። ኣብ ነሓሰ 2009 ሮበን ብኣሳስ 25 ሚልዮን ዩሮ ናብ ባየር ሙኒክ ተሰጋጊሩ። ኣብ ቀዳማይ ዓመተ ስፖርት ባየር ሙኒክ ዋንጫ ቡንደስሊጋ ክትዓትር ከላ ሮበን ኣብ ውሽጢ 8 ዓመታት ን5 ግዜ ዋንጫ ሊግ ክትዓትር ኣኽኢልዋ።
ሮበን ኣብ ፍጻመ ቻምፒየን ሊግ 2013 ዓወት ዘመዝገበ ሸውቶ ብምዝጋብ ኣብ ብሉጻት ጋንታ ናይዚ ዓመት ስፖርት ተሸሊሙ። ኣብ 2014 ኣብ ፊፋ ፕሮ ወርልድ ኤክስን ብሉጽ ጋንታ ዩኤፋን ተሸሊሙ። ኣብ ሽልማት ባሎን ዲ'ኦር ድማ 4ይ ደረጃ ሒዙ። ኣብ ጀርመን 8 ዋንጫታት ቡንደስሊጋ 5 ዲኤፍ ፖካልን ሓዊሱ 20 ዋንጫታት ተዓዊቱ። ሮበን ኣብ ባየር ኣብ ዝነበረሉ እዋን ምስ ብጻይ ክንፊ ተጻዋታይ ፍራንክ ሪቨሪ ብዝነበሮ ዘይርሳዕ ሽርክነት እውን ይፍለጥ ነይሩ። ብሓባር ብፍቕሪ ሮቤሪ ብዝብል ሳጓ ይጽውዑ ነይሮም። ኣብዚ ኸዳ ክለብ ዋንጫታት ዝዓተረ ተጻዋታይ ኣብቲ ዝወደቐ ህይወቱ ክሳብ 30 ዝበጽሑ ዋንጫታት ብምጭባጥ ኣብ ኩዕሶ እግሪ ብሉጽነቱ ኣመስኪሩ እዩ። ሮበን 6 ናይ መወዳእታ ጸወታታት ብምስዓር እውን ካብ ተዘከርቲ ተጻወትቲ ኣብ ፋይናል ዝወደቑ ብምዃን ካብ ምዝካር ዓዲ ኣይወዓለን። 2 ግዜ ኣብ ፍጻመ ቻምፒየንስ ሊግ 3 ግዜ ኣብ ፍጻመ ሱፐር ካፕ ከምኡ'ውን ኣብ ፍጻመ ዋንጫ ዓለም 2010 ናይ ባዕሉ ውልቃዊ ክእለቱ ተጠቂሙ ኣብ 2013 ኣብ ዌምብሊ ኣብ መበል 89 ደቂቕ ንባየር ሙኒክ ኣንጻር ቦሩስያ ዶርትመንድ ጽብቕቲ ሸውቶ ብምምዝጋብ ዋንጫ ክትዓተር ተዋሒስዋ። ሮበን ኣብ ፍጻመ ዋንጫ ዓለም 2010 ነተጻወትቲ ስፔን ከም ድሌቱ ገይሩ ክዓጻጽፎምን ከሳቅዮምን ዋላ እንተኸኣለ ተሳዒሩ ብምውፅእ ግን ካብ ዘሕረቆ ፍጻሜታት ምዃኑ ካብ ምግላጽ ኣይተቆጠበን። ቁጽሪ 6 ናይ መወዳእታን ዘይድገም ብሉጽ ሓላውላት ጂያንሉጂ ቡፎን ጸሊም ታሪኽ ኣብ ፍጻመ ቻምፒየን ሊግ ዘጸሓፈ ብ28 ጥሪ 1978 ተወሊዱ። ኢጣልያዊ ፕሮፌሽናል ተጻዋታይ ኩዕሶ እግሪ ነበር ኮይኑ ከም ሓላውለት ኮይኑ ይጻወት ነይሩ። ብሰፊሕ ከም ሓደ ካብቶም ዝበለጹ ሓለውትላት ናይ ኩሉ ግዜ ዝግለጽ ቡፎን ኣብ ሞይኡ ልዕሊ 100 ጸወታታት ካብ ዘካይዱ ውሕዳት ክብረ ወሰን ዘለዎም ተጻዋቲ ኮይኑ ኣብ ሰሪኣ ዝበዝሐ ጸወታታት ብምክያድ ክብረ ወሰን ዝሓዘ ድማ እዩ። ቡፎን ኣብ 1995 ኣብ ፓርማ ንፈለማ ግዜ ኣብ ሰሪኣ ጸወታ ኣካይዱ። ንፓርማ ኣብ 1999 ንኮፓ ኢጣልያ ዋንጫ ዩኤፋን ሱፐር ካፕ ኢጣልያን ክትዕወት ሓጊዝዋ። ኣብ 2001 ናብ ጁቬንቱስ ምስ ተጸንበረ ኣብቲ እዋን ንሓላውላት 52.9 ሚልዮን ዩሮ ብዝተኸፍሎ ክብረ ወሰን ዓለም ሒዙ። ቡፎን ኣብ ክልቲኡ ቀዳሞት 2 ዓመታት ኣብታ ክለብ ዋንጫ ሰሪዓ ዓቲሩ። ኣብ ጁቬንቱስ ን17 ዓመታት ኣብ ዝጸንሐሉ ናይ መጀመርያ ግዜ ክብረ ወሰን ዝሓዘት 9 ዋንጫታት ሰሪዓ 4 ኮፓ ኢጣልያ 5 ሱፐር ካፕ ኢጣልያ ጨቢጡ። ንሱ ናይ መጀመርያ ሓላውላት ብሉጽ ተጻዋታይ ኩዕሶ እግሪ ሰሪዓ ኮይኑ 12 ግዜ ድማ ብሉጽ ሓላውላት ሰሪዓ ተባሂሉ ተሸሊሙ። ቡፎን ኣብ ፍጻመ ቻምፒየን ሊግ 2015-2017 ድሕሪ መብጽሑ ኣብ ክልቲኡ ኣጋጣሚታት ኣብ ብሉጽ ጋንታ ቻምፒየን ሊግ ተሰይሙ። ኣብ መወዳእታ ዓመት ድማ ናይ መጀመርታ ሽልማት ብሉጽ ሓላውላት ፊፋ ተዓዊቱ። ቡፎን ኣብ 2018 ኣብ መበል 40 ዓመቱ ምስ ፈረንሳዊት ክለብ ፓሪስ ሰን ጀርመን ፈሪሙ ኣብኡ ድማ ምስ ኣልፎንሶ ኣሬራ ብምቅያር ተጻዊቱ። ምስታ ጋንታ ኣብ ዝነበሮ እንኳ ዓመት ስፖርት ዋንጫ ትሮፊ ቻምፒየን ሊግ 1 ክዕወት ከሎ ኣብ ዝቐጸለ ዓመት ናብ ጁቬንቱስ ቅድሚ ምምላሱ ኣብ ዓመተ ስፖርት 2019-2020 ቡፎን ብቐንዱ ከም መተካእታ ቸዝነ ኮይኑ ዘገልገለ ኮይኑ ሕጂ እውን ነቲ ፓውሎ ማልዲኒ ኣብ ሰሪያ 647 ጸወታታት ብምክያድ ክብረ ወሰን ክሰብር ክኢሉ። ምስታ ክለብ ክብረ ወሰን 10 ዋንጫ ላዕለዋይ ደረጃ ብምዕታር ኣብ ዝቐጸለ ዓመተ ስፖርት ከም ቅያር ኮይኑ ምግልጋል ቀጺሉ። ኣብ ኮፓ ኢጣልያ ግን ብምጅማር ክብረ ወሰን 6 ዋንጫ መዝጊቡ። ኣብ ሰነ 2021 ቡፎን ኣብታ ዓመት ስፖርት ናብ ሰሪያ ብዝወረደት ናይ ቁልዕነቱ ክለብ ፓርማ ተመሊሱ። ኣብ 2023 ኣብ መበል 45 ዓመቱ ካብ ኩዕሶ እግሪ ጡረታ ከም ዝወፀ ቂድሚ ምግላጹ። ቡፎን 176 ኣህጉራዊ ጸወታታት ብምምዝጋብ ኣብ ኩሉ ግዜ ዝበዝሐ ጸወታታት ዝሓዘ ሓላውላት ኣብ ታሪኽ ሃገራዊት ጋንታ ኢጣልያ ዝበዝሐ ጸወታ ዘካየደ ተጻዋታይ ከምኡ'ውን ሳልሳይ ዝበዝሐ ጸወታታት ዘመዝገበ ኤውሮጳዊ ኣህጉራዊ ተጻዋታይ እዩ። ቡፎን ኣብ 2010 ከም ካፒተን ምምራጹ ንኢጣልያ ዝበዝሐ ጸወታታት ከም ሓለቓ ጋንታ ኮይኑ ክብረ ወሰን ሒዙ ይርከብ። ቡፎን ኣብ 2010 ንፈለማ ግዜ ድሕሪ ምጽዋት ኣብ 5 ውድድራት ዋንጫ ዓለም ኣብ 1998፣ 2002፣ 2006፣ 2010ን 2014 ክብረ ወሰን ክሕዝ ክኢሉ። ኣብ 2006 ኣብ ዝተኻየደ ውድድር ዝተዓወተት ጋንታ መበገሲ ሓላውላት ኮይኑ ብሉጽ ሓላውላት ናይቲ ውድድር ተባሂሉ ወርቃዊ ጓንቲ ተሸሊሙ። ብተወሳኺ ንኢጣልያ ወኪሉ ኣብ 4 ቻምፒዮን ኤውሮጳ ኣብ ኦሎምፒክ 1996 ከምኡ'ውን ኣብ 2 ዋንጫ ኮንፈደሬሽን ፊፋ ብምስታፍ ኣብ ሕታም ናይቲ ውድድር 2013 ናሓስ መዳልያ ረኺቡ። ኣብ ዋንጫ ዓለም 2006 ዘርኣየ ብቕዓት ስዒቡ 5 ጽሩይ ሸውታታት ክሊንሺት ክብረ ወሰን ዝሓዘሉ ቡፎን ሽልማት ያሽን ተዓዊቱ። ኣብ ጋንታ ናይዚ ውድድር ተመሪጹ። እዚ ክብሪ እዚ ኣብ 2008 ናብ ረቡዕ ፍጻመ ድሕሪ ምብጽሑ ካብ ዩኤፋ እውን ዝረኸቦ ክብሪ እዩ። ቡፎን ኣብ 2017 ካብ ኣህጉራዊ ኩዕሶ እግሪ ጡረታ ወፂኡ። ኢጣልያ ናብ ዋንጫ ዓለም 2018 ክትሓልፍ ድሕሪ ዘይምኽኣላ ዋላ እኳ ነዚ ውሳነ ንድሕሪት ገዲፉ ኣብ ዝቐጽል ዓመት ኣብ ምሕዝነታዊ ጸወታታት እታ ጋንታ ክጻወት እንተኸኣለ ኣብ ግንቦት 2018 ግን ኣህጉራዊ ጡረትኡ ብወግዒ ኣረጋጊጹ። ቡፎን ኣብ 2004 ኣብ ዝርዝር ዓበይቲ ብሂወት ዘለዉ ተጻወቲ ዓለም ፊፋ 100 ብፔለ ተሸይሙ። ንሱ እቲ እንኳ ሓላውላት ብሉጽ ተጻዋታይ ክለባት ኤውሮጳዊ ሽልማት ዝዓተረ ኮይኑ ኣብ 2003 ናብ ፍጻመ ቻምፒየንስ ሊግ ምስ በጽሐ ዝረኸቦ ሽልማት እዩ። ኣብታ ዓመት እቲኣ ብሉጽ ሓላውላት ዝብል ሽልማት ዩኤፋ እውን ተዓዊቱ። ብተወሳኺ ድማ ኣብ 5 ኣጋጣሚታት ብሉጽ ጋንታ ዩኤፋ ተባሂሉ ተሸሊሙ።
ቡፎን ኣብ 2006 ካልኣይ ደረጃ ዝሓዘ ሽልማት ባሎን ዲዮር ኮይኑ 3 ግዜ ኣካል ፊፍ ፕሮ ወርልድ 11 ኮይኑ ተመሪጹ። ንሱ ንፈለማ እዋን ሽልማት ወርቃዊ እግሪ ዝዓተረ ሓላውላት ኮይኑ ብዘይካዚ ምስ ኢከር ካሲያስ ማኑኤል ኒውዮር ኮይኑ 5 ግዜ ክብረ ወሰን ዝሓዘ ብሉፅ ሓላውላት ዓለም IFHS ተባሂሉ ተሸሊሙ። ሓደ ካብቶም ዝበለፁ ሓለውትላት ናይ ኩዕሶ እግሪ ዝኾነ ቡፎን ካብቲ ምስ ፓርማ፣ ጁቬንቱስ፣ ፓሪስ ሰን ጀርመን ዝተፃወተ ብሉፅ ህይወቱ 23 ዋንጫታት ክዓትር ክኢሉ ምስ ኢጣልያ ኣብ መላእ ደረጃ ትሕቲ ዕድመን ቀዳመይቲ ጋንታን ድማ ተወሳኺ 3 ዋንጫታት ተዓዊቱ። ዳርጋ ኩሉ ዋናጭ ተዓዊቱሉ እዩ። ቻምፒየንስ ሊግ ኤሮጳ ግን ዘይመባልዕቲ ብምዃና ኩሉ ግዜ ካብኡ ክትሃድም ኣረብሪባቶ ኣብ 3 ፍጻመ ቻምፒየን ሊግ ተሳዒሩ። ዓመተ ስፖርት 2003 2015 2017 ብመጋጥምቱ ብምስዓሩ ካልኣይ ደረጃ ሒዙ ክዛዝም ተገዲዱ ጸሊም ታሪክ ኮይኑ ኣብ ህይወቱ ተመዝጊቡ ኣሎ። ኣብ ፍጻመ ዋንጫ ፈረንሳ ምስ ፒኤስጂ ኣንጻረን ኣብ 2002 ድማ ኣብ ኮፓ ኢጣልያ ምስ ፓርማ ተሳዒሩ። ክቡራት ተዓዘብትና መደብና ኣብ ዝዛዚምና ኣለና። ብዘቕረብናልኩም ዓቂብኩም ክትኮኑ እንዳተመንኹ ብኻልእ ትሕዝቶ ክሳብ ዝመፀኩም ሰላም።